ኢተሮ ካብቶም ካልእ ብሮከሬጅስ ከም በዓል ቫንጋርድ፣ ትሬዲንግ 212 ቅድሚ ሕጂ ሪከርድ ዝገበርኩ ኣብዚ ካብኦም ፍልይ ዘብሎ ኩሎም CFD ትሬድ ክንገብር ንኽእል ኢና። እቲ ንደልዮም ስቶክስ፣ ETFs ድዮም ወላስ ክሪፕቶ ካረንሲ ትሬድ ክንገብረሉ ብምኽኣልና እዩ። ኦፍ ኮርስ ክንገብረሉ ንኽእል ኢና ማለት ኣብኡ ትሬድ ክንገብር ኣለና ማለት ኣይኮነን። ንኣብነት ኣነ ከም ውልቀይ ማለት እዩ ኣብኡ ክሪፕቶ ካረንሲ ትሬድ ክገብር ኣይደልን፣ ምኽንያቱ እቲ ክፍሊት ብዙሕ ስለ ዝኸውን። CFD ሓደ ካብቲ ሓደገኛ ወይ ከዓ ብዝሒ ገንዘብ ክትከስረሉ ትኽእል ለቨሬጅ ወይ ከዓ ልቓሕ ካብቲ ብሮከሬጅ ተተለቂሕካ ኢንቨስት ክትገብረሉ ትኽእል ኢኻ። እሱ ንኣብነት ከም ጀመርቲ መጠን ኣነ ሪኮመንድ ኣይገብሮን እየ፣ ኣነ ንባዕለይ ብብዝሒ ኣይጥቀመሉን እየ። ሶ መጀመርያ ግን ብፊስ ወይ ከዓ በቲ ክፍሊት እንታይ ዓይነት ክፍሊት ቻርጅ ይገብሩኻ ወይ ከዓ የኽፍሉኻ በብሓደ ክንሪኦ ክንፍትን ኢና። ሽዑ ናብቲ ግብራዊ ዝኾነ ከመይ ጌርካ ረጅስተር ጌርካ ገንዘብካ ኣሕሊፍካ ስቶክስ ትገዝእን ትሸይጥን ከሪኦኩም እየ። ሶ ኣብዚ ስክሪን እዚ ተሪእና እዚ ናይ ፊስ ናይ ኢተሮ ማለት እዩ። ኣብዚ ናይ ኦፐን ፍሪ እንታይ ዓይነት ኖ ማኔጅመንት ፊ ከም ዘይትኸፍል፣ እዚ ኮሚሽን ከዓ ማለት ካብ ሓንቲ ስቶክ ድዩ ዋላ ካብ ንዓመት 5%፣ 2% ዝኽፈል ፊ ወይ ክፍሊት ከም ዘይብሉ እዩ ዝሕብረና ዘሎ። ውርድ እንተኢልና ምርጫታት ኣሎ። ኣብዚ ክሪፕቶ ተሪእና ናይ ክሪፕቶ ክንርኢ ንኽእል ኢና፣ ናይ ስቶክስ ETF እቲ ንዓና ቀንዲ ዘገድሰና ወይ ኣነ ትምህርቲ ዝህቦ ኣብዚ ማለት እዩ። CFD እቲ ዝበልኩኹም ኣብ ላዕሊ ፅሑፍ ኣለና። ኣክቹዋሊ 77% ሪቴል ኢንቨስተርስ ወይ ከዓ ንሕና ማለት ሪቴል ኢንቨስተርስ ኣብዚ ገንዘቦም ከም ዝኸስሩ እዩ ዘርእየና ዘሎ። ኣብዚ CFD ኢንቨስት ትገብር ትኾንካ፣ ኦፍ ኮርስ ብዛዕባ CFD ኣቐድማ ቢለ ሪከርድ ገይረ ስለ ዝነበርኩ ተመሊስኩም እቲ ናይ ስቶክስ ፓርት 7፣ ፓርት 8፣ ፓርት 9 ብምርኣይ ሙሉእ ርድኢት ክህልወኩም ይኽእል እዩ። ሶ ናብዚ ንሕለፍ። ኣብዚ ናይ ስቶክስ ኤንድ ETF እየ ዘለኹ፣ ኤክስቼንጅ ትሬድድ ፋንድ ማለት እዩ። መጀመርያ ኢንቨስት ኢን ስቶክስ ኮሚሽን ፍሪ ክሳብ 10 ዶላር፣ ካብ 10 ዶላር ጌርካ ክትጅምር ከም ትኽእል እዮም ዝሕብሩኻ ዘለዉ። ኣብዚ ብተወሳኺ ኮሚሽን ከም ዘይብሉ ማለት ማኔጅመንት ፊ ናይ ምሕደራ ገንዘብ የብሉን። ኣብዚ ኣለኩም ኩሉ ክፍሊት ከም ዘይትኸፍለሉ፣ እንታይ ደኣ ዊዝድሮው ክትገብር ከለኻ ወይ ገንዘብካ ከተውፅእ ከለኻ 5 ቅርሺ ሕልፍ፣ 10 ቅርሺ ሕልፍ፣ 10,000 ሕልፍ ብዘየገድስ 5 ቅርሺ ክፍሊት ከም ዘለዎ፣ ዊዝድሮዋል ማለት ምውፃእ ገንዘብ ከተውፅእ ከለኻ 5 ቅርሺ ፊ ወይ ከዓ ክፍሊት ከም ዘለዎ እዩ ዘርእየና ዘሎ። ኣብዚ ኤግዛምፕል ወይ ኣብነት ሂብና ኣሎ ባዕሎም ማለት እዩ፣ ሙሉእ ርድኢት ንምግባር እዩ። ሶ ናይ ኣፕል ክፍሊት ወይ ከዓ ኮስት ክንደይ ዋጋ ከም ዝወስዱልካ ወይ ከዓ ከም ትኸፍል ናይ ኣፕል ማለት እዩ፣ AAPL ወይ ሲምቦል ናይ ኣፕል እዩ ዝኸውን ዘሎ። ስለዚ ሎንግ ክትገዝእ ትኾንካ፣ ሾርት ኤንድ ሎንግ ኣብ ዝሓለፈ ምሂርና ነርና፣ ንኽትውንኖ ነቲ ኣሰት ማለት እዩ። ክትገዝእ እንተኾይንካ ኣብ ዘለኩም እቲ ኢኒሻል ኢንቨስትመንት ናይ ስቶክ 1,000 ንኣብነት ዶላር ኢንቨስት ክትገብር ተደሊኻ ንሓንቲ ስቶክ 250 USD ዶላር ማለት እዩ። 250 ዶላር እንተኾይና ክንደይ ክትገዝእ ኢኻ? ኣርባዕተ ዩኒትስ ወይ ከዓ ኣርባዕተ ሼርስ ማለት እዩ። ነቲ ዩኒት ዝብሎ ዘሎ ኣብዚ ነቲ ሼርስ ወይ ከዓ ብርኪ ማለት እዩ። ስለዚ ኣርባዕተ ዝረብሑ 250 እንታይ እዩ? 1,000 እዩ ዝኸውን ዘሎ። ኦኬ፣ ስለዚ ኮሚሽን ወላ ሓንቲ ትኸፍልን ኢኻ። እዚ ኦቨርናይት ፊ ማለት ምሸት ምሸት ወይ መዓልታዊ መዓልታዊ ወላ ሓንቲ ኣይክፍሉኻን እዮም ኖብል ኣሎ። ስለዚ ቶታል ከዓ 0 USD ወይ ከዓ 0 ዶላር ከም ዘኽፍሉኻ፣ ወላ ሓንቲ ዶላር ከም ዘይትኸፍል እዩ ምልክት ሓበሬታ ዘሎ። ኦፍ ኮርስ ተወሳኺ ሓበሬታታት ባዕልኹም መሊእኩም ከም ዝበልኩም ፋይናንሻል ኣድቫይዝ ኣይኮነን። ስለዚ ናትኩም ምርጫታት ናትኩም ኢንቨስትመንት ብምርኣይ ከተዋፍሩ ትኽእሉ ኢኹም። ኣብ ምንታይ ደኣ ክፍሊት ዘሎ? ኣብዚ ፎሬክስ ፊ ኣፕላይ ይብለና ኣሎ፣ ናን USD ዲፖዚት። እዚ ናይ ኢተሮ ብUSD ወይ ከዓ ብዶላር ስለ ዝኾነ ካብ ዩሮ ናብ ዶላር ክትቅይሮ ወይ ኣነ ናይ ፓውንድ ከሕልፎ ከለኹ ኦፍ ኮርስ 0.15 ፐርሰንቴጅ ከባቢ ካብ 19፣ 15 ድዩ ከኽፍሉኻ ይኽእሉ እዮም። ኦፍ ኮርስ ውሑድ እዩ። እንተኽኢልካ ብዶላር እቲ ኣካውንት ኣውፂእካ ኢንቨስት ጌርካሉ ተመራፂ፣ እንተዘይኮይኑ ግን ካብቲ ብዙሕ ኣይኮነን ናይ ፎሬክስ ኤክስቼንጅ ማለት ኩሉ ግዜ ናይ ቅያር ክትከፍል ኢኻ ማለት እዩ። ሶ ያ እቲ ናይ ፊ ክፍሊት እትኸፍሎ ነዚ ይመስል። ተወሳኺ እንተደሊኹም ግን etoro.com ብምኻድ ኣብቲ ናይ ፊስ ወይ ከዓ ክፍሊት ክትርእይዎ ትኽእሉ ኢኹም ባዕልኹም። ካብዚ ብምቕፃል ከመይ ጌርኩም ረጅስተር ትገብሩ ወይ ከዓ ከመይ ጌርኩም ትምዝገቡ ከርእየኩም እየ። ብድሕሪኡ ከዓ ናብ ሞባይል ሓሊፈ ብሞባይል ከመይ ጌርኩም ስቶክስ ትገዝኡን ትሸጡን ኩሉ ብውልቂ ከርእየኩም ክፍትን እየ። መጀመርያ ግን እቲ ክትሓትኹም ዲቴይልስ ወይ ከዓ ሓበሬታታት ከርእየኩም እየ። እዚ ኢተሮ ዝብሎ ዘለኹ ኦፍ ኮርስ ብFCA፣ ንኣብነት ኣብዚ ናይ ኢንግላንድ UK ዘለኹዎ ብፋይናንሻል ኮንዳክት ኣውቶሪቲ ዝበሃል ኣለዉ። ዝኾነ ናይ ፋይናንስ ንሰብ ክትህቦ ወይ ከተብሎ ተኮይንካ ልክዕ ብኡ ገይሮም ሬጉሌት ዝገብርዎ ወይ ከዓ ፋይናንሻል ሰኪር ዝገብርዎ ማለት። ስለዚ ኣብ ናትኩም ሃገራት ኣብ ዘለኹም ክትሪእዎ ትኽእሉ ኢኹም። ብሓፈሻ ግን ኣብዚኦም ኩለን ዝጠቐስኩወን ሃገራት በዓል ኣውስትራልያ ይኹን ጀርመኒ፣ በዓል ስዊዘርላንድ ዘለዉ ኩሉ እንታይ እዩ ሬጉሌትድ እዩ ወይ ከዓ ብሕጊ ዘማልአ ፍቁድ ዝኾነ እዩ ማለት እዩ። ሶ መጀመርያ ኣብ ሞባይል ይኹን ኣብ ላፕቶፕ፣ ኦፍ ኮርስ ከርእየኩም እየ፣ ኣብ ላፕቶፕ እቲ ኣፕሊኬሽን ከተውርድዎ ኢኹም፣ ብኸመይ ከም ዝርከብ ከርእየኩም እየ ማለት እዩ። ሶ እንታይ ኢኹም ክትብሉ ኣብ ሞባይል ይኹን ኣብ ላፕቶፕ ብዘየገድስ ሳይን ኣፕ ክትብልዎ ኢኹም። ሞባይል እንተኮይኑ ካብ ታሕቲ ክፀንሐኩም ይኽእል እዩ ሳይን ኣፕ ዝብል ወይ ረጅስተር። ሶ ኣብዚ ምፅኢኒ ኣሎ ኣጋጣሚ ቋንቋ ክትቅይርዎ ትኽእሉ ኢኹም። ኣብዚ ጀርመን ፀኒሑ ናተይ ኣጋጣሚ ኣንተ ቅድም ኣቢለ ቀይረ ፀኒሐ ንኽሪኦ ማዕረ ከመይ ለውጢ ከምፅእ ከም ዝኽእል ማለት እዩ። ሶ ኢንግሊሽ ዝብል ኣብዚ ኣነ ኢንግሊሽ ክገብሮ እየ። ንስኹም በዚ ዘለኹም ቦታ ክትገብርዎ ትኽእሉ ኢኹም፣ ክንፅለልኩም ተደሊኹም ቻይኒዝ ክትገብርዎ ትኽእሉ ኢኹም፣ ቻይኒዝ ትዛረቡ ክንደይ ናይ ከይትህልዉ። ኣጋጣሚ ኮይኑ ግን ትግርኛ ኣይክህልወናን እዩ ብዚ ማለት እዩ። ኣብ ጉግል ሰርች ብምግባር ግን ኩሉ ግዜ ትራንስሌት እናገበርና ኣብ ዝኾነ ግዜ ክህልወና ይኽእል እዩ። ሶ ኣብዚ ብኢሜይል፣ ብፌስቡክ ወይ ጉግል ገይረ ክኣቱ ክእል እየ። ከም ዝበልኩኹም ኣነ ኦልሬዲ ስለ ዝጥቀመሉ ግን ዝኾነ ዩዘር ኔም ንኣብነት ፊደል ፋይናንስ ክብሎ እየ። ኣብዚ ኢሜይል ናተይ ሂበ ኣለኹ። ኦፍ ኮርስ እዚ ፌክ ይኹም ናተይ ኢሜይል የብለይን፣ ግን ክጥቀመሉ ክእል እየ። ናተይ ቁኑዕ ዝኾነ ኢሜይል ክትብሉ ኣለኩም ንስኹም። ኣብዚ ፓስወርድ ትር ዝበለ ክንህቦ ኣለና። ንኣብነት ኣብዚ ኤንድ ጀሚረ ከምዚ ትር ዝበለ ዓይነት ክንገብሮ ኣለና። ምልክት ናይ ገንዘብ ድዩ ናይ ገለ ሕውስ እንዳበልና ማለት እዩ። ሲምቦል ዘለዎ ካብ 8 ክሳብ 32 ኣይጠፋናን እዩ ኩሉ። ነዚ ተርምስ ኤንድ ኮንዲሽን ተኸፊቱ ክፀንሐና እዩ። ከምዚ ኢልና ክሪኤት ኣካውንት ክንብሎ ኢና። ኣብዚ ኦፍ ኮርስ ቨሪፋይ ግበሮ ክብለና እዩ። ዝተፈላለየ ክበኩም ይኽእል እዩ። እዚ ንዓይ ባስ ይብኒ ኣሎ ናይ መኪና ማለት እዩ። ቨሪፋይ እንተኢልዮ ክትሕልፈኒ እያ ብድሕሪኡ ማለት እዩ። ሶ ኢሜይል ኣብዚ ቨሪፋይ ዮር ኢሜይል ይብለና ኣሎ። ኦፍ ኮርስ ኮድ ክሰዱ ኣክቲቬት ክገብሮ እየ። ኣነ ግን ከም ዝበልኩኹም ፌክ ኢሜይል ሂበ ስለ ዘለኹ ዳሕራይ ክገብሮ ኢለ ክሓልፎ እየ ማለት እዩ። ንስኹም ግን ቁኑዕ ኢሜይል ስለ ትህብዎም እዚ ኣክቲቬት ኢልኩም እቲ ኮድ ዝመፃኩም ኣብኡ ከተእትዎ ኢኹም። ሶ ያ ኣብዚ ሬዲ ኮይነ። ካብዚ you are on the path ኣብ መገዲ ኣለኻ ናብቲ ኢንቨስቲንግ ወፍሪ ኣለዎ ማለት እዩ። Let's do ክብላ እየ። ኣብዚ ሓበሬታ ክህቡኒ ይኽእል እዮም ወይ ከዓ ኤክስ ኢለ ተልመድየን ክገብር ይኽእል እየ። ንኣብነት ኤክስ እንተኢለ ኣብዚ ኦልሬዲ እቲ ኣካውንት ኩሉ ክሪኦ ይኽእል እየ። ኣብዚ ናይ ናስዳክ ድዩ ናይ ዩኬ 100 ድዩ ቢትኮይን ድዩ ኩሉ የርእየና ኣሎ ሓበሬታ ማለት እዩ። ኣነ ግን ኦፍ ኮርስ ቨሪፋይ ክገብሮ ስለ ዘለኒ ንኣብነት ዲፖዚት ገንዘብ እንተኢለ ክትኣብየኒ እያ፣ ኦልሬዲ ኣካውንት ስለ ዘየውፃእኩ ማለት እዩ። ስለዚ ኣብዚ ቨሪፋይ ምስ ዝብሎ ዲቴይል ክሓተኒ እዩ። ናትካ ስም መን ይብለኒ ኣሎ። ንኣብነት ብርሃነ ክብሎም እየ። ኣብዚ ሜል ዲኻ ፊሜል፣ ጓል ዲኻ ወዲ ይብሉኒ ኣለዉ። ናትካ ዴት ኦፍ በርዝ ይብሉኒ ኣለዉ። ንኣብነት ሓንቲ ትሽዓተ ይበሎ፣ ከም ግዜኹም ተለኹም 89፣ 86 ከምቲ ቁኑዕ ዝኾነ ናትና ማለት እዩ። ሶ ኔክስት ክብላ እየ። ኣብዚ 10% በፂሕካ ኣለኻ ትብለኒ ኣላ። ናተይ ዩናይትድ ኪንግደም ኣድረስ ዊምፖል ስትሪት ክብለ ሎንደን ኣክቲቭ። ሶ ኣብዚ ክሓተኒ እዩ፣ ካንትሪ ማይ በርዝ ኣነ ኣብ ዩኬ ተወሊደ ክብሎ ክእል እየ። ተሪኹም ናይ ኤርትራ ክንገብሮ ንኽእል ኢና። ኣብቲ ዝተወለድናሉ ማለት እዩ። ኣነ ባዕለይ ኤርትራ ተወሊደ ንግዚኡ ግን ድሓን ኣብዚ ዝተወለድኩሉ ወይ ካንትሪ ናይ ናተይ ሃገር ኢለ ክሓልፎ ክእል እየ። ኔክስት ንምርኣይ ስለ ዝኾነት ቀንዲ ዕላማ ማለት እዩ። ኣብዚ ናሽናል ኢንሹራንስ ናምበር ኦፕሽናል ከም ዝኾነ እዩ ዝሕብረኒ ዘሎ። ነናትኩም ነናይ ዓድኹም ናትኩም መለለይ ቁፅርታት ክህልወኩም ይኽእል እዩ። ኣብዚ ሕጂ ከምዚ ክልተ ኣልፋቤት ጀሚሩ ቁፅርታት ሽዑ ከዓ ኣልፋቤት ዝውድእ ናትና ናሽናል ኢንሹራንስ ናምበር ወይ ከዓ NI ናምበር ንብሎ ኣብ ኢንግላንድ ማለት እዩ። ኣብ ዘለኹም ነናትኩም ክትመልኦ ትኽእሉ ኢኹም። ኣነ ስኪፕ ክብሎ እየ። ሶ ኣብዚ ሪዲዛይን ንገብረልና ጋት ኢት ክብሎ ይኽእል እየ፣ ፀገም የለን፣ ሓበሬታ ጥራይ እዩ። ኣብዚ እዚ እቲ ቀንዲ ዘገድሰና ንዓና ክሓቱና ከለዉ ክንኣቱ ከለና ክንሕተት ኢና። ኣብዚ ንኣብነት ኣብዚ ኣብ ዝሓለፈ ዓመት how many times ኣብ ስቶክ ማርኬት ወይ ኣብ ስቶክስ ወይ ETFs ክንደይ ኢንቨስት ጌርካ ኣለኻ ክንደይ ግዜ ይብሉኒ ኣለዉ። ሶ 1 ክሳብ 10 ክብሎ ክእል እየ ኣነ። ኔቨር ተሊኹም ኔቨር ክትብሎ ትኽእሉ ኢኹም። ኣብዚ ተወሳኺ ክንደይ ገንዘብ ኢንቨስት ጌርካ ኣለኻ ኣብ ETF ወይ ኣብዚ ናይ ስቶክስ ማለት እዩ። ድሌትኩም ክትብልዎ ትኽእሉ ኢኹም። እቲ ዘዋፈርኩምሉ ማለት እዩ። ሶ ቁኑዕ ሃብዎ ጌጋ ሃብዎ ብዙሕ ለውጢ ዘምፅእ ኣይኮነን። ኣብዚ ኦፍ ኮርስ ኣብቲ ናይ CFD ወይ ብርትዕ ዝበለ ኣክሰስ ምግባይ ምሃብ ክኣብይኹም ይኽእሉ እዮም። ብሓፈሻ ግን ተመሳሳሊ እዩ ኩሉ። ኔክስት ክብላ እየ። ኣብዚ ክሪፕቶ ካረንሲ ኢንቨስቲንግ ኤክስፔሪንስ ተመክሮ ናይ ክሪፕቶ ካረንሲ እንታይ ኣለካ? ሶ ክንደይ ግዜ ኣነ 1 ክሳብ 10 ወይ ኔቨር ክብላ ክእል እየ፣ ፀገም የለን። ፍፁም ኢንቨስት ገይረ ኣይፈልጥን እዚ ዓይነቱ። ለቨሬጅ ኣፍልጦ ኣለካ ድዩ? ለቨሬጅ ማለት ኦፍ ኮርስ እዚ ዘይርዳእኩም ኣርእስቲ ወይ ቃላት እዩ። ኣብ ዝሓለፈ ክላስ እኳ ጠቒሰ ነይረ፣ ቅድሚ ሓደ ክላስ ለሰን 18 ተዘጋጊ ሻሙናይ ክፋል ናይ ስቶክ ማርኬት ኮርስ ማለት እዩ። ለቨሬጅ ኢንቨስቲንግ ኤክስፔሪንስ ኣለካ ድዩ? ለቨሬጅ ማለት ንስኻ 1000 ኢንቨስት ተጌርካ ንኣብነት 2x ተጠቂምካ ወይ 2 to 1 ተጠቂምካ እቲ 1000 ከዓ ለቂሖም ኣለዉ እቶም ብሮከሬጅ ማለት እዩ። ስለዚ ብ2000 ጌርካ ኢንቨስት ትገብር ናይ 1000 ክትገዝእ ዝግባኣካ ናይ 2000 ኢንቨስት ጌርካ ኣለኻ። ኦፍ ኮርስ እሱ ግን ሪስኪ እዩ፣ እቲ CFD ዝበልናዮ ክኸውን ይኽእል እዩ። ሶ ኣነ ተመክሮ ኣለኒ ኦፍ ኮርስ ኣብ CFD ፉቸር ኦፕሽንስ ኩሉ ተመሳሳሊ እዚ ማለት እዩ። ማርጂን ትሬዲንግ ኢና ክንፅውዖ ንኽእል ኢና። ኣነ ኔቨር ክብሎ እየ፣ ንስኹም ከዓ ከም ምርጫኹም ኣብዚ ይህበኩም ኣሎ፣ ነዚ ከተንብቦ ትኽእሉ ኢኹም። ኦኬ፣ ትሬዲንግ ናውሌጅ፣ ናይ ትሬዲንግ ኣፍልጦ ከ እንታይ ኣለኩም? I have no financial ክብሎ ክእል እየ ናውሌጅ። ተደልየ ፕሮፌሽናል፣ ተደልየ ከዓ ኣቴንድድ ትሬዲንግ ኮርስ ወይ ከዓ እዚ ኮርስ ወዲእኩሞ ተኮይንኩም ኣቴንድ ገይረ እየ ክትብሎ ትኽእሉ ኢኹም። ኣብዚ ኔክስት፣ ኣብዚ ትሬዲንግ ናውሌጅ፣ ኣብዚ ከዓ ናይ ናውሌጅ ሓበሬታ ክሓትኹም እዮም። ኣብኡ ቀዳመይቲ ለቨሬጅ ተጠቂምካ ከም ዝነበርካ ይሓቱ ከለዉ፣ ኣብዚ ኢንቨስት 1000 against the position, I will lose 1000. ጌጋ። Required to maintain sufficient margin to cover the margin requirement to my opponent. eToro። ስለዚ ናትካ ፖዚሽን ወይ ናትካ ኢንቨስት ጌርካሉ ዘለኻ ክዕጾ ከም ዝኽእል እዩ። እንተዘይኮይኑ ናትካ እንታይ ክህልወካ ኣለዎ? Sufficient margin to cover፣ ናትካ ማርጂን ክህልወ፣ ናትካ ገንዘብ ክጸንሓካ ኣለዎ። እንተዘይኮይኑ ባዕሎም ክዓጽዎ ይኽእሉ እዮም። እዚ CFD፣ እቲ ለቨሬጅ ክትጥቀም ከለኻ ማለት እዩ። ቀጺልና ፕላንድ ኢንቨስትመንት ናትና እንታይ እዩ? ካብዞም ዝስዕቡ ኣበየናይ ኢኻ ኢንቨስት ክትገብር ደሊኻ ክብሉኻ ኣለዉ። ኣነ ስቶክስ እየ ኢንትረስት ዝኸውን፣ ኢንዲሲስ ከዓ ማለት ኢንደክስስ ማለት እዩ። ዝበዝሐና ብዙሕ ኢንትረስት ዘይክህልወና ክእል። ተደሊኻ ኮሞዲቲ፣ ተደሊኻ እዚ ፎሬክስ ዝበልና ድሌትካ ክትገብር ትኽእል። ኣነ ክልቲኡ ክብሎ እየ ድሓን። ኣብዚ ትሬዲንግ ስትራቴጂ እንታይ ዓይነት ስትራቴጂ ኢኻ ትጥቀሞ? ሾርት ተርም ድዩ ሎንግ ተርም ማለት እዩ? ኣነ ልዕሊ ንገለ ኣዋርሕ ዓመታት ዝኸውን ኢንቨስት ዝገብር፣ መዓልታዊ ይኮንኩን። ኔክስት፣ እቲ ዕላማኻ እንታይ እዩ? ሴቭ፣ ገዛ ክገዝእ ክትብሎ ትኽእል ኢኻ። ተደሊኻ ካልኣይ ኣታዊ ክረክብ። ክንደይ ኢንቨስት ክትገብር ተደሊኻ ኣብሉኻ ኣለዉ ኣብዚ ናይ ኢተሮ ማለት እዩ። ክሳብ 20,000 ክብሎ ክእል እየ፣ ተደሊኹም 60,000 ክትብሎ ትኽእሉ ኢኹም። ተመላስ ኣብዚ ናይ ሪስክ ሪዋርድ ናትካ፣ እቲ ሪስክ ክትወስዶ ትኽእል ንክንደይ ዓይነት ውፅኢት ንኸምፅኣልካ ኢኻ። ንኣብነት ክሳብ 48 ሚእታዊት ሉዝ ክገብር ይኽእል እየ፣ 80 ፕሮፊት ንክረክብ፣ 80 ሚእታዊት ፕሮፊት ንክረክብ ማለት እዩ። ሶ ኣብዚ ከዓ ፀብፃብ ይህበና ኣሎ። እቲ ትሑት እንተኮይኑ፣ ኦፍ ኮርስ ትሑት ሪስክ ትሑት ውፅኢት እየ ዝብል። ኩሉ ግዜ ሪስክ ኤንድ ሪዋርድ ምኳኑ ፈሊጥና ኣለና። ስለዚ ኣነ ብዙሕ ሪስክ ክወስድ ኣይደልን እንተኮይኑ ኣብዚ፣ ማእከላይ እንተኮይኑ ከዓ ኣብዚ ክብሎ ክእል እየ። ላዕለዋይ ሪስክ I don't care እንተኮይኑ ከዓ ኣብዚ ክብሎ ክእል እየ፣ ብዘይገድስ። ኔክስት፣ ካብዞም ዝስዕቡ ንዓኻ ኣፕላይ ዝገብሩካ ኣለዉ ድዮም ወይ ዝምልከተካ ኣሎ ድዩ? ኦኬ፣ ዝብል ዘሎ ከዓ ንዝኾነ ሰብ፣ ዝበዝሐ ሰብ ኣፕላይ ኣይገብርን ይብለና ኣሎ። ማስ ዋንነት ናይ ካምፓኒታት ኣለካ ድዩ? ሼር ሆልደር ዲኻ ገለ ንምባል ልዕሊ 10 ፐርሰንት? ኖ። ኣብዚ ፋይናንሻል ስቴትስ ኣብዚ ግዜ እዚ እንታይ ኢኻ፣ ናትካ ኣታዊኻ ካብ ምንታይ ይመፅእ? ንኣብነት ካብ ሴቪንግ ክብሎ ክእል እየ። ካበይ ኢንቨስት ገብሮ ዘለኻ? ካብ ሴቭ ዘለኒ ገንዘብ እየ ከዋፍሮ ደልየ፣ ሳላሪ ኣለኒ። ኣብዚ ኦኩፔሽን ናትካ ስራሕ እንታይ እዩ? ናትካ ሞያ፣ ናትና ሞያ ንሃቦ። ኣብዚ ኣነ ስቱደንት ክብሎ ክእል እየ ኣብዚ ግዜ እዚ ማለት እዩ። ናትካ ኣታዊ ክንደይ እዩ? ካብ 10 ክሳብ 50,000 ክብሎ ክእል እየ ብዶላር እዩ እዚ። ኣብዚ ቶታል ኢንቨስት ጌርካዮ ዘለኻ ሊኩዊድ ኣሰት ዝበሃል ከዓ ቀልጢፍካ ናብ ካሽ ክትቅይሮ ትኽእል ዓይነት ኢንቨስትመንት። ገዛ ሕጂ ሊኩዊድ ኣይኮነን። ስለዚ ኣብዚ ከዓ ክሳብ 200,000 ኣለኒ ንበሎ፣ ካብ 50 ክሳብ 200,000። ቴሌፎን ከዓ ክሓቱኒ እዮም። ቴሌፎን ኦፍ ኮርስ ቴሌፎን ስለ ዘይብለ ዘይተዋሃበ ክቦም ኣይክእልን እየ። ግን ናትና ቴሌፎን ምስ ሃብናዮም ናትና ዶኩመንት ክሓቱና እዮም፣ ናይቲ ዘዘለናዮ ማለት እዩ። ንኣብነት ኣብ ጀርመን ተኾንካ ናይ ጀርመን ዶኩመንት፣ ናይዚ ዓዲ ተኾይኑ ከዓ NI ናምበር ድዩ፣ ናትካ ፕሩፍ ኦፍ ናይቲ ትነብረሉ ፕሩፍ ወይ መረጋገፂ ክሓቱኻ ክእሉ እዮም። ባንክ ስቴትመንት ወይ ናይ ባንክኹም ዘለዎ ዝኣታውን ወፃእን ዘለዎ ኣድረስ ፅሑፍ ዘለዎ ምስኡ ክትሰድሎም ትኽእሉ ኢኹም። ወይ ከዓ ናይ መንበሪ ዓይነት ወረቐት ታሴራ ዘለኩም ዘዝሓተትኩም ብድሕሪትን ብቕድሚትን እንዳበሉ ስእሊ ክሓትኹም እዮም። ንሱ ብምሃብ ኣብዚ ሕጂ ኣብ ሞባይል ዝወስደኩም ትኽኢልኩም ክትኣትዉ ትኽእሉ ኢኹም። ሽዑ ከዓ ገንዘብ ከተሕልፉን ከተውፅኡን ትኽእሉ ናብኡ ብምውሳድ። ሕጂ ከዓ ኩሉ ከመይ ጌርኩም ትገዝኡን ትሸጡን ከርእየኩም እየ ማለት እዩ። ሶ ኣብዚ ኣትየ ኣለኹ ሕጂ ኣብቲ ናይ ኢተሮ ዳውንሎድ ንምግባር። ኦፍ ኮርስ ኢተሮ ኢልኩም ክትፅሕፉ ኢኹም ኣብ ኣፕ ስቶር ድዩ ፕሌይ ስቶር ብዘይገድስ ኣብቲ ዘለኩም። ኣብዚ ናለትኩም ልዕሊ 8.2 ሽሕ ዝኸውን ስታርስ ከም ዘለዋ፣ ናተይ ኦብቪስሊ ክፍት ስለ ዘላ ግን ኦፐን ክገብራ ክእል እየ ኣፕዴት ገይረ ማለት እዩ። ኢተሮ ሕጂ ክኸፍተ ኣብቲ ናተይ ኣክሰስ ንክህልወኒ። ሶ ሕጂ 12 ቅርሺ ጥራይ ዘለኒ ከም ዝበልኩም ካልእ ኣካውንት ስለ ዝጥቀም ኣነ፣ ብፍላይ ኣብ ናይ UK እንተሃሊኹም ኣይሳ ከይተጠቀምኩም ናብዚታት ምጥቃም ብዙሕ ኣይድግፎን ወይ ከዓ ሪኮመንድ ኣይገብሮን እዩ። ምክንያቱ ኣይሳ ናትኩም ኢንቨስትመንት ዝኾነ ታክስ ከይከፈልኩምሉ ኢንቨስት ክትገብሩ ትኽእሉ ኢኹም። ኣብዚ ግን ታክስ ወይ ቀረፅ ክትከፍሉ ኢኹም ተኸሲብኩም UK ዘለኹም ማለት እዩ። ሶ ኣብዚ ትኽኢልኩም እቲ ገንዘብ ምስ ሓለፍኩም ዲቴይል ምስ ሓተትኩም ኩሉ ናብዚ እያ ክተእትወኩም። ኣብዚ ሕጂ ምልክታት ኣሎ። እዚና ኣርባዕተ ኣብ ታሕቲ ዘለዋ እንተርኢናየን ሆም ኣለና መጀመርያ፣ ዎች ሊስት ኣለና፣ ፖርትፎሊዮ ናትና ኣለና፣ ዲስካቨር ከዓ መድለይ ማለት። እዚአን ኣዝየን ኣገደስቲ እየን። ሆም እንተኸይድና ሕጂ ኦፍ ኮርስ ኣብዚ ኩሉ ሓበሬታታት ኣለና። ኣብነት ኮፒ ትሬድ ክንገብረሎም ንኽእል፣ ክንቀድሖም ንኽእል ዓይነት ትሬደርስ ኣለዉ። ኩሉ ዜናታት ኣሎ ኣብዚ። ንኣብነት ናይ ተስላ ኣብዚ መፅ ዘሎ ሪፖርት ከም ዘሎ ይሕብረና ኣሎ። ኮታስ ኩሉ ዲቴይልስ ክንረኽቦ ንኽእል ኢና። ካልኣይቲ ዎች ሊስት ኣነ ባዕለይ ኣድ ዝገበርክዎም እዮም። እዚኦምስ ይውስኹ ዶ ይቕንሱ? ኣነ ተገዲሰ ስለ ዘለኹ ኣብዚኦም ንኽሪኦም ዎች ሊስት ኣእትዮም ኣለኹ። ኣድ ክገብር ተደልየ ከዓ ኖርማል ድሌተይ ክውስኽ ክእል እየ ናቶም ንምርኣይ ማለት እዩ። ሳልሳይ ፖርትፎሊዮ ኢንቨስት ዝገበርካዮ ኣብኡ እዩ ክፀንሐካ ኩሉ። ኣነ ኢንቨስት ኣይገበርኩን ስለ ዘለኹ ወላ ሓንቲ የብለይን ኣብዚ። ሳልሰይቲ ራብዒት ዘላ መወዳእታ ዲስካቨር ትብል እንተርኢናያ ኣብዚ ዲስካቨር ከዓ ኦፍ ኮርስ ንሕና ሰርች ክንገብር ተደሊና ናይ ድሌትና ስቶክ ክንገብር ንኽእል ኢና፣ ወይ ከዓ ኣብ ላዕሊ ዘሎ ጣት ስቶክስ ብላዕሊ ክመፃና ክእል ናይ ክሪፕቶ ዲና ደሊና ኢንዲሲስ ድዩ ኮሞዲቲ ማለት እዩ። ኦፍ ኮርስ ሰርች ጌርና ንኣብነት ኣፕል እንተደልየ ኣፕል ኢለ ብምፅሓፍ እቲ ሲምቦል ይኹን ወይ ከዓ ብምሉእ እቲ ስም ብምፅሓፍ ክትመፃለይ ትኽእል እያ። ካብኡ ንደሓር ክገዝእን ክሸይጥን ይኽእል እየ። ኩሉ ፀብፃብ ኣብ ዘለኒ ናይ ቻርት ድዩ ወላ ናይ ዝሓለፈ ክንደይ ማርኬት ካፕ ከም ዘለዋ፣ ኣብዚ ናይ ሎማዓንቲ ክንደይ ኣታዊ ኮታስ ኩሉ ሓበሬታታት ኣለና ኣብዚ ማለት እዩ። ሶ ሕጂ ግን ብኸመይ ገንዘብ ዲፖዚት ትገብሩ ወይ ከዓ ገንዘብ ብኸመይ ከተሕልፉ ከም ትኽእሉ ናብዚ ከርእየኩም እየ። ኣብ መወዳእታ ከዓ ከመይ ጌርኩም ፕራክቲስ ትገብሩ፣ ብነፃ ገንዘብ ከይሕለፍኩም ባዕልኩም ተለማሚድኩም ብድሕሪኡ ኢንቨስት ክትገብሩ ተመራፂ ይኸውን። ስለዚ ናቱ ከዓ ብኸመይ ኣክሰስ ክህልወኩም ይኽእል ናይ ፕራክቲስ ናይ ቨርቹዋል ከሪኦኩም እየ። መጀመርያ ግን ናይ ገንዘብ ከተሕልፉ። ሶ ኣብ ታሕቲ እንተርኢና፣ ኣብቲ ናይ ፖርቶፎሊዮ እንተርኢና ዲፖዚት ዝብል ክመፅእ ወይ ከዓ ኣብ ላዕሊ እቲያ ሰለስተ ነጥቢ ምስ ጠወቁ ኣብዚ ከዓ ዲፖዚት ዝብል ኣብ ታሕቲ ኣለና። ከም ምርጫ ድሌተይ ክገብር ይኽእል እየ። ሶ ዲፖዚት ክብላ እየ። ኣብዚ ብክልተ ዓይነት ኢንቨስት ክገብር ይኽእል እየ ኣብዚ ማለት እዩ። ንስኹም ከዓ ብዝተፈላለየ መገድታት ትገብሩ ትኽእሉ ኢኹም። ኣብ ጀርመን እንተሃሊኹም ፔይፓል ድዩ ካልእ ካልእ ክሓትኹም እዮም። ከም ድሌትኩም ኣብዚ ላዕሊ ጠዊቁም ምርጫ ክትበኩም እያ። ብናይ ኢትሮ ማኒ ዲኻ ኢንቨስት ትገብር ደሊኻ፣ ናይ ክሬዲት ደቢት ካርድ ተመራፂ ይኸውን። ኦፍ ኮርስ ናይ ሬጉላር ባንክ ኣለኩም። ኣብዚ ድሌትኩም ጌርኩም ኢንቨስት ክትገብሩ ትኽእሉ ኢኹም ወይ ከዓ ገንዘብ ዲፖዚት ከተሕልፉ ትኽእሉ ኢኹም። ሬጉላር ባንክ ትራንስፈር እንተጠቂምኩም ኣብ ታሕቲ ዘሎ ዲቴይልስ ክሓተኩም እዩ። ንዓይ ግን ብዙሕ ዘገድሰኒ ኣይኮነን። ንሱ ናይ ኢባን ዲኹም ደሊኹም ናይ ኩሉ ኩሉ ክሓተኩም ይኽእል እዩ ማለት እዩ። ዝበለፀ ግን እቲ ደቢት ካርድ ተጠቂመ ተመራፂ። ሶ ናተይ ኣካውንት ሕጂ ደሓን 100 ኣድ ኒው እንተኢለ ኣብዚ ሕጂ ንኣብነት ናተይ ካርድ ናምበር ክሓተኒ እዩ፣ ናተይ ኩሉ ብዚ ክሓተኒ እዩ። ኩሉ ዲቴይል ክነእትዎ ንኽእል ኢና። ምዝጉብ ስለ ዝፀንሐ ናተይ ኖርማል ዲፖዚት ኢለ እቲ ዲቴይልስ ክሓቶ እየ። ክንደይ ደልየ ኣለኻ? 100 ደልየ ኣለኹ ክብሎም እኽእል እየ። እቲ CVV ዝብል ዘሎ እቲ ብድሕሪ ዘለዋ ሰለስተ ቁፅሪ ናይ ክሬዲት ካርድ ወይ ናይ ደቢት ካርድ ናትና ክንህብ ኣለና ማለት እዩ። ናተይ ከእትዋ እየ ሕጂ። ያ ኣብዚ ኣሎ እቲ 100 ፓውንድ ስለ ዝበልኳ ናብ ዶላር ቀይሮ 114 ከም ዝኾነ ይሕብረኒ ኣሎ። ወዲአ ኣለኹ፣ ጋት ኢት ክብላ እየ። ኣብ ታሕቲ ርኢንያ ካሽ ኣቬይላብል 137፣ 12 ገለ ዝነበረኒ 137 ኮይኑ 100 ስለ ዘሕለፍኩሉ ማለት እዩ። ስለዚ ኣብ ፖርቶፎሊዮ ከይደ ናተይ ገንዘብ ካሽ ክንደይ ከም ዘለኒ ክሪኦ ይኽእል እየ። ሕጂ ከዓ ብኸመይ ሰርች ጌርና ንገዝእ ከርእየኩም እሞ ኦፍ ኮርስ እቲ ናብ ሰቲንግ ወሲደ ከዓ ከመይ ጌርኩም ፕራክቲስ ትገብሩ ከርእየኩም እየ ፀኒሐ። ዲስካቨር እንተልያ እዚኣ ብጣዕሚ ኣዝያ ኣገዳሲ እዩ። ታሕቲ ዘላ ዲስካቨር ምስ በልክዋ ዝደለኽዋ ስቶክ ክገዝእ እየ። ኣብዚ ንኣብነት ዝበዝሐ ሰብ ተስላ ስለ ዝፈቱ ኣብ ተስላ ክኸይድ እየ። ተስላ ክንደይ ከሲባ ኣላ? 3.33% ወሲኻ ኣላ፣ 8 ቅርሺ ማለት እዩ። ሶ ኣብ ተስላ እንተደልየ ሕጂ ኩሉ ቸክ ክገብሮ ይኽእል እየ። ኦፍ ኮርስ ኣነ ግን ዘገድሰኒ ኣብታ ኢንቨስት ታሕቲ ዘላ ኣብዚ እቲ ዝዓበየ ኩሉ መስርሕ ኣብዚ እዩ ዝካየድ። ሶ ቀዳመይቲ ኣብ ላዕሊ ትሬድ ዝብል ኣሎ። ትሬድ እንተጠዊቕና ክልተ ኣማራፂ ኣለና። ኣብዚ ሓንቲ ኦርደር ኣላ፣ እቲ ሓንቲ ትሬድ ዝብል ኣላ። እዚ ኣዝዩ ኣገዳሲ እዩ። ኣብ ዘላታ ትሬድ እንተኮይና ከምዛ እንተርእይናያ ማለት እዩ፣ 137 እንተኢለያ እንታይ ይብላ ኣለኹ? ናይ 137 ይብላ ኣለኹ ማለት እዩ። እንታይ እያ ኣብዛ ዘላታ ብ0.5 ሼርስ ክትገዝእ ኣለያ ወይ ከዓ ዩኒትስ ኣብ ዘለና ማለት እዩ። እዚ ናይ ተስላ ትሬድ ኣብ ዘላታ። ኣብዚ ኦርደር እንተኢለያ ግን ኣነ እየ ክሕብራ ማለት እዩ። ኣነስ ተስላ ሕጂ ክብርቲ ስለ ዘላ 200 ምስ ወረደት እየ ዝገዝኣ። ሕጂ 258 ኣላ፣ 200 ምስ ኮነት እየ ዝገዝኣ ዝደሊ እንተኢለ ክፅሕፎ ክእል እየ። ብዚ ብውልቂ ሰት ኦርደር እንተኢለያ ባዕላ ሽዑ ሰት ክትከውን እያ ወይ ከዓ 200 ክሳብ ዘይኮነት ገንዘብ ኣይከስር ኣይከስብ ኣይተገዝእለይና ኣሎ። 200 ምስ በፅሐት ግን ክግዝኣለይ ይኽእል እዩ። ኣብ ትሕቲኡ ዋጋ ክንደይ ገንዘብ የደልየ? ኣብነት ናይ 10 ቅርሺ ክዋፍር ይኽእል እየ። ሰት ኦርደር ክብላ ክእል እየ። ብዚ ናይ 10 ቅርሺ ግዝእለይ ክብላ እየ። ኦረዲ ኣውቶማቲክ ናብኡ ክኸይድ ይኽእል እዩ። እዚ ግን ኦርደር ትእዛዝ እየ ዝህባ ዘለኹ ማለት እዩ። ንዓና ዘድልየና ኣብዚ ግዜ እዚ ትሬድ እንተኢለያ ግን ኣብዛ ዘለታ ገንዘብ የግዝእለይ ዝብላ ዘለኹ። ስለዚ ናይ 10 ቅርሺ እንተኢለያ ብ258 ዘላ ሼር ናይ 10 ቅርሺ 0.04 ሼርስ ወይ ከዓ ዩኒትስ ክትገዝኣለያ ማለት እዩ። ሶ ብዘላታ ንኺድ ሕጂ ንኣብነት ናይ 50 ክገዝእ ደልየ ክብላ እየ። ቅድሚኡ ግን እዚ ኩሉ ኣብዚ ዘሎ ባግ ከርእየኩም እየ። ኦፕን ትሬድ እንተኢለያ ኤኒወይ ክትክፈት እያ። ኣብ ላዕሊ እንተርኢና ሾርት ዝብል ኣሎ። እዚ ኣዝዩ ኣገዳሲ እዩ። ሾርት እንተኢልካ ኦረዲ ሰል ትገብር ኣለኻ ማለት እዩ። እንታይ ዋጋኣስ ንታሕቲ ትወርድ ኣላ። 258 ዘላ ናይ 258 እንተዋፊረ 250 እንተበፂሓ ይኸስብ ኣለኹ ማለት እዩ። ሾርት ኣጋጣሚ ኮይኑ 268 እንተኸይዳ ግን ይኸስር ኣለኹ ማለት። ስለዚ ኣንፃር ባይ እንተኢለ ሎንግ ከይድ ኣለኹ፣ ሾርት እንተኢለ ከዓ ሰል ገብር ኣለኹ። ስለዚ ዋጋኣስ ይጎድል ኢለ ገንዘብ የትሕዝ ኣለኹ። ብዛዕባ CFD ዝረኣናዮ ማለት እዩ። ኣብ ታሕቲ እንተርኢናዮ ሕጂ you are buying underlying asset ትብለኒ ኣሎ። ኣብዚ እታ ኣሰት ዝኾነ ልክዕ ገዝእ ኣለኹ። ሾርት እንተኢለያ ግን CFD ጥራይ፣ ምክንያቱ ዋጋኣ ይቕንስ ኢለ ስለ ዘለኹ CFD። ሶ ኣብ ልዕሊኡ 2x እንተኢለያ ወይ ከዓ x እንተኢለያ 2 to 1 ይብል ኣለኹ ወይ ከዓ ናተይ ለቨሬጅ ብክልተ ይጥቀም ከም ዘለኹ ይሕብር ኣለኹ ማለት እዩ። ሶ ኩሉ ግዜ ብx1 እንተተጠቂምና ተመራፂ ይኸውን። ሶ ኦፕን ክብላ እየ ኣብዚ፣ ኦፕን ትሬድ ክብላ እየ ኣብ ዘላታ ማለት እዩ። ቅድሚኣ ግን ኣብ ልዕሊኡ ከዓ ኣሎ እዚ ለቨሬጅ x1 ይብል ኣሎ። 2 ተኢለያ 5 እንተኢለያ ከዓ ብ20% ናተይ ኣትሒዘ 80% ከዓ ይልቅሖ ኣለኹ ማለት እዩ። ስለዚ እንታይ ክገብር ኣብዚ 1 እንተገይርያ ኩሉ ግዜ ተመራፂ ይኸውን። ኣብዚ ከዓ ባይ እንተኢለዮ ማለት እዩ። ሶ ስቶፕ ሎስ ዝብል ኣሎ ኣብዚ። ኦፍ ኮርስ ገንዘብካ ኖ ስቶፕ ሎስ እንተኢለያ ኣይተቐምጥ እያ ድሓን፣ ወላ ዝኾነ ሪስክ ትውሰድ ወላ ዳውን ይኹን ወይ ገንዘቡ ይጉደል ድሓን ፀገም የለን። ፕሮፊት ከዓ 500 ምስ ከሰበት ወይ ምስ ከሰብኩ ኣውፅእለይ ክብላ ከለኹ ዝጥቀመሎም ዓይነት ሜላታት እዮም ማለት እዩ። ሶ ኣብዚ ታሕቲ ሬት ክንደይካ ደሊኻ? 28 45 ምስ ኮነ ድዩ ወላ ካልእ ካልእ ምርጫ ይህበኒ ኣሎ። ኣነ ብዚ ሌቨሬጅ X1 ክብላ እየ። ኦፕን ትሬድ ምስ በልኳ ኦፍ ኮርስ ኣብ ዘላታ ገዚኣ ትልያ ኣላ። ኣብ ታሕቲ ኣሎ ኦርደር ፊልድ ባይ ናይ 50 ቅርሺ ተስላ ገዚአ ከም ዘለኹ ይሕብረኒ ኣሎ። ሕጂ ኣብ ታሕቲ ፖርቶፎሊዮ እንተኸይደ እንታይ ይብለኒ ኣሎ ኣብዚ? ተስላ ናይ 49.98 ከም ዝተረፈት ዩኒትስ ወይ ከዓ ሼርስ ከዓ ክንድዚ ከም ዝገዛእኩ ኩሉ ይሕብረኒ ኣሎ። ሕጂ ክሸጣ እንተደልየ ተስላ ኢለኩም ፖርቶፎሊዮ ከይደ ናብታ ተስላ ምስ ጠወቁ ክሎዝ ኦል እንተኢለያ ኦልሬዲ እዚ ምርጫ ክህበኒ። ፍርቂ ዲኻ ክትደሊ ሙሉእ ኢኻ ክትሸጦ ትብለኒ ኣላ። ክሎዝ ኦል ክብላ እየ፣ ሙሉእ ኢለያ ኣለኹ። ሼር ናተይ ተሸይጡ ኣሎ። ኦፍ ኮርስ 1 ሳንቲም ዲ ገለ ከሲረ ኣለኹ። ብሓፈሻ ሕጂ ተሪእናዮ ኣብዚ ፖርቶፎሊዮ እንተኸይደ 136.99 ኣሎ። 137 ዝነበረ 1 ሳንቲም ከሲረ ውሽጢ 1 ሰከንድ 1 ደቂቕ ማለት እዩ። ሶ ብከምዚ ኢና ንገዝእን ንሸይጥን ኣብዚ ናይ ስቶክ ማለት እዩ። ካልእ ናብኣ ክምለስ እየ። እንታይ ኢለኩም? ዲስካቨር ተስላ ኣብዚ ኣላትና ኢንቨስት። ሕጂ እዚኣ ኣገዳሲት እያ። ሾርት እንተኢለኩም ኦፍ ኮርስ CFD ኢኹም ትጥቀሙ ዘለኹም፣ ኣንጻር ዕዳጋ ይውስኽ ዘይኮነስ ይጎድል ኢልኩም ከተትሕዝዎ ትኽእሉ ኢኹም። ሙሉእ ርድኢት ምስ ገበርኩም ኣብኡ ተኸድኩም ኣይጽላእን። ኣብዚ ግዜ እዚ ግን ኣገዳሲ ኣይኮነን ከም ጀመርቲ መጠን ማለት እዩ። ስለዚ ባይ እንተኢለያ ሎንግ ይኸይድ ኣለኹ ማለት እዩ። ብዛዕባ ሎንግ፣ ሾርት፣ ሌቨሬጅ፣ CFD ዝብሉ ቃላት ኣብ ለሰን 8 እንተዘይተጋግየ ድሕሪት ከይድኩም ኣብቲ ለሰን 8 ዘሎ ክትርእይዎ ትኽእሉ ኢኹም። እንተዘይኮይኑ ለሰን 7፣ 9። ሶ እንታይ ኣሎ ኣብዚ? ኮሚሽን ኣብዚ ተጠዊቐ ኮሚሽን እንታይ ኮሚሽን ከም ዝኸፍል ክሪኦ ይኽእል እየ። ማርኬት ክፉት ስለ ዝኾነ ኦብቪየስሊ ማርኬት ክዕጾ እዩ። ድሕሪ 2 ደቂቕ ማርኬት እንተዝዕጾ ነይሩ እንታይ እዩ እቲ ኣነ ባይ ዝበልክዎ፣ ዝበዝሐ ሰብ ስለ ዘጋግየ፣ እቲ ኣነ ባይ ዝበልክዎ ማርኬት ምስ ተኸፈተ ጽባሕ እዩ ክግዛእ ከርእየኩም እየ። ኣብ ሰዓት ኣይኮነትን። እንታይ ደኣ ኢንቨስት ኢለ 136 ዘይኮነ ናይ 100 እየ ደልየ እንተኢለያ፣ ሕጂ ኦፕን እንተኢለያ ኣብ ዘላታ ክትገዝኣለያ። ማርኬት ድሕሪ 1 ደቂቕ ምስ ተዓጸወ ኦፕን እንተኢለያ ግን ኣይትግዝኣለይን እያ። ጽባሕ ማርኬት ናይቲ ኣብዚ ዓዲ ክፍት ምስ በለ ኣብቲ ሽዑ ግዜ ክገዝኡለይን ክሸጡለይን ይኽእሉ እዮም። ሕጂ ከዓ ብኸመይ ዊዝድሮው ክትገብሩ ትኽእሉ ወይ ከዓ ገንዘብ ከተውፅኡ ትኽእሉ ከርእየኩም እየ። ሶ ሆም ክንከይድ ኢና። ኣብዚ ሰለስተ ነጥቢ ኣብ ላዕሊ ምስ ጠወቁ ዊዝድሮው ፋንድስ ዝብል ኣሎ። ኣብዚ ሳልሰይቲ ዘላ ዊዝድሮው ፋንድስ እንተኢለያ ክንደይ ገንዘብ ኢኻ ተውፅእ? ኦፍ ኮርስ ሚኒማም 30 ቅርሺ ኢኻ ተውፅእ ትኽእል። ኣብዚ ኣብ ዓዲ ክትርእይዎ ትኽእሉ ኢኹም። ኣብ ኢንግላንድ 30 ዶላር ከተውፅእ ትኽእል ኢኻ። ሶ 5 ቅርሺ ፊ ከኽፍሉኒ ከም ዝኾኑ የርእየኒ ኣሎ። እቲ ዝበልኩም 5 ቅርሺ ዋላ ንኣብነት እዚ 100 እንተዝብላ ነይረ ከዓ 5 ቅርሺ ኣይትቕየርኒ፣ 5 ቅርሺ ኩሉ ግዜ ማለት እዩ። ሶ ኣቫይላብል ዘለኒ 136 ከም ዘለኒ። ኔክስት እንተኢለያ ሶ ዊዝድሮው ቱ ኢትሮ ማኒ ዲ ዩዝ ዲፍረንት ሜተድ ዲ እንዳበልኩ ናብቲ ዘድልየኒ ገንዘብ ብናይ ኢትሮ ገይረ ክሕልፎ ይኽእል እየ ማለት እዩ። ኣነ ግን ኦፍ ኮርስ 100 ኣሕሊፈ 5 ቅርሺ ክኸፍል ጽቡቕ ስለ ዘይኮነ ስቕ ክብል እየ ወይ ኢንቨስት ክገብሮ እየ ወይ ከዓ ከም ምርጫ ክገብሮ እየ ቀስ ኢለ ማለት እዩ። ሶ ብቕልል ዝበለ ብኸምዚኣ ኢንቨስት ክንገብር ንኽእል ኢና። እቶም ዝበዝሑ ዝጋገዩ ኣብዚ ኣብ ዩሮፕ ዘለኹም CFD ኢንቨስት ብምግባር እዩ። CFD ክብል ከለኹ ሜቢ ኣብ ቀጻሊ ጽቡቕ ገይረ ክገልጸልኩም እየ። ብሓጺሩ ግን ንኣብነት S&P 500 ኢንቨስት ክገብር ደልየ ብምባል ኣብዚ S&P 500 ብምርኣይ ኢንቨስት ይገብሩ። ንኣብነት VOO ዘለዉ ኣብ ናይ USA ዘለዉ እዮም ዳ ኢንቨስት ክገብሩ ዝኽእሉ እምበር ኣብ UK ወይ ዩሮፕ ዘለና ኢንቨስት እንተኢለ ኣብዚ እንታይ ኢለኩም ነይረ ኣብ ዝሓለፈ ክላስ ለሰን 8 ወይ ሻሙናይ ክፋል CFD ትሬድ ንገብር እንተሃሊና ዋንነት የብልናን። እቲ ኣሰት ኣይኮነን ንገዝእ ዘለና፣ እንታይ ደኣ we are just speculation ንገብር ኣለና ማለት። ኦፍ ኮርስ እቲ ውፅኢቱ ማዕረ እዩ ምስቲ S&P 500፣ እንተኾነ ግን ኣብዚ CFD ኢና ኢንቨስት ንገብር ዘለና። ስለዚ ኢቶሮ ዝኾነ ተጋጢሞም ገንዘብካ ናብቲ ሓደ ዘይከሕልፍዎ ይኽእሉ እዮም ማለት እዩ። ስለዚ ኢንስተድ ኦፍ VOO ካልእ S&P 500 ከርእየኩም እየ ኣብ ቀጻሊ። ኦፍ ኮርስ ኣብ ዎች ሊስት ገይረ ኣለኹ። ንኣብነት ኣቐዳሚ ዘላ ስፓይ 5 ትብል እንተሪኢኹም ኣብዚ ኣብኣ ኢንቨስት እንተገይረ ግን እንታይ ትብለኒ ኣላ? ለቨሬጅ ኣይተጠቀምካላን ኣለኻ፣ ሪል ETF ኢኻ ገዚእካ ዘለኻ ወይ ከዓ ሪል ኣሰት ኢኻ ገዚእካ ዘለኻ ትብለኒ ኣላ ኣብዚ። ስለዚ ከምዚ ኢንቨስት ምግባር ክንገዝእን ክንሸይጥን ንኽእል ኢና። ኦፍ ኮርስ ቀጻሊ ድሕሪ እዚኣ ኢቶሮ ትመጽእ ቪድዮ ትዝርጋሕ ናይ ዝበለጻ ETFs ክትከውን እያ። ስለዚ ሳብስክራይብ ዘይገበርኩም እንተሃሊኹም ሳብስክራይብ ክትገብሩ ይዕድመኩም፣ መታን እቲ ቪድዮ ክመጻልኩም። እቲኦም ካልእ ካብዚ ጽቡቕ ትምህርቲ ትወስዱ እንተሃሊኹም ከዓ ኮመንትን ላይክን ብምግባር ምስ ኣሕዋትና ሼር እንተጌርናዮ ነዚ ቻነል ክሕግዞ ይኽእል እዩ። ንሕብረተሰብና ከዓ ኩልና ብሓንሳብ ክንዓቢ ንኽእል ኢና ማለት እዩ። ሶ ቀጺለ ናብ ብኸመይ ቅድሚ እዚ ኢንቨስት ምግባር ወይ ገንዘብኩም ቅድሚ ምውፋር ብኸመይ ክትላመዱ ትኽእሉ፣ ሓንቲ መዓልቲ ክልተ መዓልቲ ፕራክቲስ ብምግባር ነዚ ኩሉ ማስተር ጌርኩም ክትኣትውዎ ሪኮመንድ ይገብር። ሶ ሰለስተ ነጥቢ ኣብ ላዕሊ ዘለዋ ኣብዚ እንታይ ይብላ ኣሎ? ታሕቲ ተሪኢኹሞ ስዊች ቱ ቨርቹዋል ይብላ ኣሎ። ስለዚ ቨርቹዋል ማለት ናይ ፕራክቲስ ናይ መለማመዲ ማለት እዩ። እዚ ሪል ማኒ ኣይኮነን። እንታይ ደኣ ስዊች እንተኢለያ ኣብዚ ከዓ ትሓተንላ ማለት እዩ። ካልኣይ ግዜ ስዊች ክብላ እየ፣ ክደግመ እየ። There you go። ኣብዚ ሕጂ ክሳብ 100,000 ክትወሃቡ ኢኹም። ኣነ 100,000 ተዋሂበ ነይረ፣ 986 ከሲበ ኣለኹ። ናይ ነፃ ፍሪ ማለት እዩ። ሶ ልክዕ ደ ሴም እዩ ከምቲ ኣብ ሆም ናይቲ ሪል ማኒ ዝነበረ፣ ልክዕ ከምኣ ኮይና እንታይ ደኣ ናይ ቨርቹዋል ናይ ፌክ ዝኾነ ገንዘብ መላመዲ ይህቡኻ ማለት እዩ። ሶ ኣብዚ ፕራክቲስ ብምግባር ማስተር ጌርና ናትና ገንዘብ ኢንቨስት ክንገብር ንኽእል ኢና። ሶ ልክዕ ደ ሴም እዩ። ኣብዚ ዎች ሊስት ገይረዮም ዘለኹ ኣለዉ። ኣብዚ ፖርቶፎሊዮ ሕጂ ንረኣዮ ኣነ ገዚኦም ዝነበርኩ ቅድሚ ሕጂ ማለት እዩ። ሶ ኣማዞን ገዚኦም ዝነበርኩ እዚ 3% ከሲበ ኣለኹ፣ 436። እዚ ፌክ እዩ ኦፍ ኮርስ፣ ግን መላመዲ ፅቡቅ ክጥቀምሉ ትኽእሉ ኢኹም። ሶ ሓንቲ ግዜ ገዚአ ናይ 1,000 ገዚአ ዝነበርኩ 30% ከሲበላ ኣለኹ፣ 300 ከሲበ ማለት እዩ። ድሕሪኣ ኢንቨስት ዝገበርኩላ ግን 1% ጥራይ ከሲበ ኣለኹ። ብሓፈሻ ግን ፅቡቅ መክሰብ ከሲበ ከም ዘለኹ እያ ተርእየኒ ዘላ። ካሽ ከ ክንደይ ኣለኒ? 840 ገለን ኣለኒ ማለት እዩ። ሶ ኣብዚ ፕራክቲስ ብምግባር ድሌትና ብምምራፅ፣ ንኣብነት ኣበይ ትቕመጡ ኣይፈልጥን እየ፣ ንኣብነት ዩኒለቨር ኣብ ሆላንድ ዘለዉ ወይ ዓባይ ካምፓኒ ኣብ ዩሮፕ ማለት እዩ። ዩኒለቨር ኢንቨስት ክገብር ተደልየ ዝሓለፈ ሰሙን ዳውን ኮይና ነይራ፣ ሎሚ 0.60%፣ ኣብ ወርሒ ብዙሕ 9%፣ ኣብ 6 ወርሒ 4%። ካልእ ኣገዳሲ ዝኾነ ድሓን ኒቪድያ ኢንቨስት ክንገብር እንተደሊና፣ ሓንቲ ካብተን ዓበይቲ ካምፓኒ ፅቡቅ ውፅኢት ዘምፀአት ኣብዚ ዓመት ማለት እዩ። ኣብዚ ዓመት ፅቡቅ ስለ ዘምፀአት ንቐፃሊ ፅቡቅ ተምፅእ ማለት ኣይኮነን፣ ግን ቁሩብ ንኽንሪኦ ከመይ ከም ዝኾነ ማለት እዩ። ብዙሕ መክሰብ ከም ዝኸሰበት፣ 159% ፕሮፊት ከም ዝረኸበት እያ ትርኢ። ስለዚ ኣብ ዓመትስ 160% መክሰብ ረኺባ ኣላ። ኣብ 6 ወርሒ 132፣ ኣብ ወርሒ 45፣ 1,000 ኢንቨስት ዝገበርኩሞ 1,450 ምኾነልና ነይሩ ማለት እዩ ወላ ኣነ። ሶ ዋን ደይ ማርኬት ካፕ ክንደይ ኣለዋ? ሓንቲ ካብተን ዓበይቲ ካምፓኒ ምዃና እያ ዘርእየና ዘሎ። ኦልሞስት 1 ትሪሊዮን፣ ከባቢ 1 ትሪሊዮን በፂሓ ዘላ ካምፓኒ እያ። ሶ ዘድልየና ብኸመይ ኢንቨስት ንገብር እዩ። ናይ ግድን ኒቪድያ ኢንቨስት ትገብሩ ማለት እዩ። ኣብ ዝተፈላለዩ ደለኹሞ ካምፓኒ ብምምራፅ ኢንቨስት ኢልኩም ኣብዚ ክትላመድሉ ትኽእሉ ኢኹም። ጀስት ሰማራይዝ ወይ ከዓ ከብለልኩም፣ ኣብዚ ገንዘብ ክንደይ ከም ዘለኩም ሕብረኩም ኣሎ። እቲ ለቨሬጅ ዘይምጥቃም ንግዚኡ ከም ማስተር ትገብሩ ዝኾንኩም ኢስ ኣፕ ቱ ዩ። እቲ CFD ግን ዳርጋ 77% ኣብ ኢቶሮ CFD ትሬድ ዝገብሩ ገንዘብ ሉዝ ዝገብሩ ዝበልዎም ነዚ እዩ። ዝበዛሕኩም ከዓ ቅድሚ ሕጂ ዝደወልኩምለይ ኣለኹም ብከምዚ ሉዝ ዝገበሩ ዘረእኽዎም ማለት እዩ። ስለዚ ለቨሬጅ ክንጥቀም የብልናን። ኢቶሮ ተጠቀምቲ ብዙሓት ኢኹም፣ ተጠንቀቁ። እዚ X5 ዝብሎ ዘሎ ለቨሬጅ 20% ናተይ፣ 80% ከዓ ካብ ናይ መን እዚኦም ብሮከሬጅ ኣለቂሖምን ኣለዉ ማለት እዩ። ስለዚ እዚ ከዓ ኣዝዩ ሓደገኛ ክኸውን ይኽእል እዩ። ሶ እንታይ ክገብር ደልየ ኣብዚ? ንኣብነት ናይ 100 ኢንቨስት ክገብር እንተደልየ ሓንቲ ሼር 400 ዋጋ። ኣነ 100 ኢንቨስት ገይረ ሓደ ሼር ኣይገዝእን እየ ዘለኹ፣ ግን ኣብዚ እንተርኢናዮ 1.2 ሼርስ ወይ ከዓ ዩኒትስ ትገዝእ ኣለኻ ይብሉ ኣለዉ። ስለምንታይ? ምክንያቱ 5x እዮም ኢንቨስት ዝገብሩ። ብተዘዋዋሪስ 500 ኤክስፖዠር ይረክብ ኣለኹ። 100 ናተይ፣ እቲ ዝተረፈ ከዓ ካብዚ ናይ ብሮከሬጅ የብሎ ማለት እዩ። ናቱ ናይ ዘለቅሑኒ ከ እንታይ መክሰቦም? ኦፍ ኮርስ ብዙሕ ክፍሊት ኣለዎ። ኣብ ታሕቲ ተሪእና ኦቨር ፊ ዴይሊ መዓልታዊስ 15 ሳንቲም የኽፍሉ ኣለዉ ብዶላር ማለት እዩ። ቀዳም ሰንበት ከ 46። እዚ ሽሕ ስለ ዝኾነ እዩ። 10,000 ተዝኸውን ነይረ ኸ? ሬው 45 ቅርሺ ቀዳምን ሰንበትን ወይ ከዓ 15 መዓልታዊ፣ 15 መዓልታዊ መኽፈሉኒ ነይሮም ማለት እዩ። ስለዚ ኣብዚ X2 እንተኢለዮ ኦፍ ኮርስ ኣነ ናይ 10,000 ኢንቨስት ዝገበርኩ ናይ 20,000፣ 5x ግን ናይ 50,000 ኢንቨስት ዝገብር ነይረ። ኣብዚ ክንጥንቀቐሉ ዘለና ናይ CFD ካልእ ግዜ ዋላ ፅቡቅ ገይረ ሪከርድ ገብረልኩም እየ። ኣብዚ ክንፈልጦ ዘለና 5x እንተኢልዮ 20% ጥራይ ስለ ዝኾነ ካብቲ ገንዘብ፣ እቲ ስቶክ ገለ ፐርሰንቴጅ ዳውን ምስ ዝኸውን ኦልሬዲ ኩሉ ገንዘበይ ክውዳእ እዩ ማለት እዩ። ስለዚ ኣብዚ ክንጥንቀቕ ኣለና። ስቶፕ ሎስ ክንጥቀመሉ ወይ ቴክ ፕሮፊት ና ክንጥቀም ወይ ብሓፈሻ ለቨሬጅ ዘይምጥቃም ማለት እዩ። ኣብዚ ከዓ ሾርት ተደሊና ከዓ ኣንፃሩ ይውስኽ ዘይኮነስ 408 ዘሎስ ይጎድል 300፣ 200 እናበለ ንታሕቲ ይወርድ ኢለ ከዋፍር ተደልየ ከዓ ሾርት ኢለ ኢንቨስት ክገብር ይኽእል እየ። እዚ ከዓ ለቨሬጅ ወይ ከዓ ልቓሕ ይጥቀም ኣለኹ ወይ ከዓ ማርጂን ትሬዲንግ ኢሎም ዝፅውዕዎ ማለት እዩ። ሶ ኣሕዋት ኣብዚ እንታይ ርኢና ኣለና? ከመይ ጌርካ ስቶክስ ትገዝእ፣ ከመይ ጌርካ ትሸይጥ፣ ከመይ ጌርካ ገንዘብ ትሕልፍ፣ ከመይ ጌርካ ከ ገንዘብ ትመልስ፣ ከመይ ጌርካ ገንዘብ ሊሚት ትገብር ወይ ኦርደር ትገብር፣ ወይ ከዓ ከመይ ጌርካ ገንዘብ ኣብ ዘለዎ ማርኬት ኣብ ዘለዎ ዕዳጋ፣ ኦፍ ኮርስ ኣሰትን ናይ CFD እንታይ ምዃኑ፣ ለቨሬጅ ብኡ መጠን ንእሽተይ ትንክፍ ኣቢልና ኣብ ዝሓለፈ ጌርና መሊናያ ስለ ዝነበርና፣ እንታይ ደኣ CFD ዳርጋ 77% ኣብዚ ዝጥቀሙ ገንዘብ ሉዝ ከም ዝገብሩ ባዕሎም እቶም ብሮከሬጅ ይሕብሩና ኣለዉ። ስለዚ ክንጥንቀቕ ኣለና። ኣብኡ ብተወሳኺ ስቶፕ ሎስ ወይ ከዓ ቴክ ፕሮፊት ክንጥቀም ከም ንኽእል ብኡ መጠን ንጀመርቲ ኢልና ሪከርድ ዝገበርናያ ኣዝያ ኣገዳሲት ትምህርቲ እያ። ሶ ሜይቢ ካልእ ሕቶታት እንተሃሊኩም ኣብ ኮመንት ክትሓቱና ትኽእሉ ኢኹም። ኣይ ሆፕ ካብዚኣ ክላስ እዚኣ ወይ ካብዚኣ ቱቶሪያል ብዙሕ መኽሰብ ከሲብኩም ክትኮኑ፣ ትፈልጥዎ ዝነበርኩም ጽቡቕ፣ ዘይትፈልጥዎ ዝነበርኩም ከዓ ካብ መጀመርያ ክሳብ መወዳእታ እቲ ናቱ መኽሰብን ናቱ ኣሉታን ናቱ ኣወንታን ጽቡቕ ተረዲእኩም ክኸውን ተስፋ እንዳገበርኩ፣ ክሳብ ሕጂ ዝተኸታተልኩምኒ ብልቢ የመስግነኩም። ሰሰናዩ።